አሚነዩ እንደ ራስ ይዳለያ ግን ላይ ታመከላ ሌላ አመገራ ተኸለና አሰሳ አመተ ቃሊባያ እና ውሉ ቸልሲ የድለኒን አይ ሕክምና ለ የድለኒን ሰገን ኤደን ገብረ መድህን ትበሃል ነባሪት ከተማ መቐለ ክፍለ ከተማ ዓይደርያ እዛ ሰገን ጓል ሓደ ዓመት እናሃለወት ኣካላዊ ፀገም ከም ዘጋጠማን ብሰንኪቲ ዘጋጠማ ኣካላዊ ፀገም ድማ ዝኾነ ምንቅስቓስ ክትገብር ከምዘይትኽእል ትገልጽ ኣዶ ሰገን ኤደን ወይዘሮ ሄዋን ዘውገ ብዙሕ ግዜ ኣብ ምሕብሓብን ክትትልን ከም ትሕልፎን ኣድላይ ብዝኾነሉ እዋን ድማ ሓዚላታ ከም እትንቀሳቐስ ትዛረብ እዛ ሰገን ምስቲ ዘለዋ ጥዕናዊ ፀገም ጥሜት ተወሲኽዎ ኣብ ከቢድ ፀገም ትርከብ ኣብ ኩሉስ ምስ በዕለ أنا دم حد جاي كي خيد لك سر راح يخلينا حد جاي من كري اللي مس أنا كفني ولا زي عملتي حد سجن إيدن بسنكت زجت أما أكل أو سجن أدي أو يزرو هيوان تنك أسا إيساك تسرح يخون محبرا وركبات أخت وقلبت كم زي كألت جالس أدمى بقرباز فلت أن ويزرو أشيان إذن وجنات أب كبير عزابا كم زي كبان بقرباز كتاتلنن زحج زنن سب كم زي بلنين زجلس أ سالات شجرات أمد ليش تيا خليك تبتسح يا نيرة خذ ماي بسن قصة تلويسات أمد الله سقم تيا لحزلة توصل الله لحزلة تمت الله سقنا حيا ليزا والعزية كل ناس شقراتنا كل ناس قماتنا كنت قفا يخالنا إلى أبد بزي بقروة حوينا لدقفا ما من النيرة دقفا إبلا ኣተዓባባሪ ማሕበረ ኢኮኖሚ ክፍለ ከተማ ዓይደር ኣይተ ኣሸናፊ ገብረ ዝጋብሄር ኣብታ ክፍለ ከተማ ብርክት ዝበሉ ጉድኣት ኣካላት ከም ዘለውን ኣብ ልዕሊ እቲ ዘለዎም ፀገም ሕዚ ፋሽታውያን ኣብ ልዕሊ ህዝቢ ትግራይ ብዘንበርዎ ክባን ዕፅዋን ፀገሞም ክጋደድ ከም ዝኽኣለ ገሊፆም ኣብቲ ክባን ዕፅዋን ኮይንካ ምንም ክሰርሕ ኣይከኣልናን ኩሉ ፅጉም ስለ ዝኾነ ነዚ እዩ እቲ ዋና ዓብዪ ፀገም ኮይኑ እኒኦ ግን ድማ ዝመፅሓ ገዛት ግን ያው ናብ ጣብያ ናብ ቀጠና እናውረድና ኣብ ኣካላዊ ጉድኣት ዘለዎም ቀዳምነት ሃው እናበልና ንኣካል ጉድኣት ህፃውንትን ብፍሉይ ጠመተ ገይርኹም ያው ሓገዝ ክንህብ ስለ ዝኮና ኢልና ያው ተመልሚሎም ዝመፁ ኣካላት እውን ንሓገዘና ኢና መፂና ማለት እዩ ኣብ ሰገን ኤደንን ካልኦት ተመሳሳሊ ፀገም ዘጋጠሞም ወገናትን ፀገሞም ንምቅላል ዛጊድ ብመዳይ መንግስታዊ ማሓወር ገበርቲ ሰናይ ትካላትን ቅዱሳት ወገናትን ክሕገዙ ንምግባር ዘኽእሉ ስራሕቲ ጅማሮታት ከም ዘለውን ኣብዚ ክሳተፉ ዝኽእሉ ኣካላት ድማ ዝኽኣልዎ ክገብሩን ኣይተ ኣሸናፊ ፀዊዖም ምክንያቱም ኤደን ናይ ምግቢ ጥራሕ ህፅረት ኣይኮነን ናይ ወልቸር ሕቶ ኣለዋ ናይ ዲስኣቢሊቲ ዝበሃሉ ዘድልዮም ነገር ኮይ ናይ ኣካል ጉድኣት ዘድልዮም ነገራት ኣለዉ ቁሳቁስ እዚኣቶም ቶም ናውቲ ዝማልእላ መንገዲ ክፍጠር እዚ ያው ንሕና እውን እስካብ ሕዚ ብፍሉይ ንዓ ኢልና ኣይጠመትናን ግን ድማ ክስርሐላ ስለ ዝግባእ ካልኦት ገበርቲ ሰናይ እውን ነዚኣ ጠሚቱ ሓገዝተ ዝገብረላ ዝብል ፃውዒት ኒአ ማለት እዩ ህፃን እያ ናይ ኣካል መጉዳእቲ በፂሕዋ ግን ድማ ስነኦምራ ግን ኣብ ፅቡቅ ኩነታት ዘላ ፋሽታውያን ወረርቲ ብዘንበርዎ ክባን ዕፅዋን ህዝቢ ትግራይ ከም ህዝቢ ኣብ ከቢድ ዓፀባ ከም ዝርከብን ጉድኣት ኣካላት ወገናት ድማ ተደራራቢ ፀገም ከተኣናግዱ ይግደዱ ከም ዘለውን ኣይተሸናፊ ይዛረቡ